ንሰንበትና። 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 ኣብ ሻወር ኮይና ንሰምዓ ተለና፣ ኣብ ክሽነ ኮይና ንሰምዓ ተለና፣ እንዳተሰዓዓምና ተኮይኑ ከዓ በለፀ። ናይ ሎም መዓልቲ ብዛዕባ ምስዓዓም እያ። ምስዓዓም ጥቓ ማይ ጃሕ ጃሕ ምቕራብን እትብል ኣርእስቲ ከዓ ሂበ ኣለኹ። ናብ ፍረንች ኪስ እትብል ሕጥቦ ጽሑፍ ክሓልፍ። ፍረንች ኪስ ወይ ከዓ ቤዝ ዳሞጎ ወይ ላቭ ኪስ ዝብል ቃል ናይ ፍረንች ኣብ መዝገበ ቃላቶም ከይተረፈ እትው እዩ። ፈረንሳውያን መቸም ክሰዓዓሙ ጉድ እዮም። እቲ ከንፈር ንከንፈር ጥራይ ዘይኮነ መልሓስ ምምጡማጥ እንኮላይ ዘለዎ፣ እንቋዕ ይሓልፈኒ ዘብል ኣሰዓዕማ ኣለዎ። ደጊመ ክሓስቦ ከለኹ ጥራይ ከማሲ ሰናይ ምራቐ ስምዒት ንኣፈይ ምልእ ኣቢሉ ግጥም የብሎ። ኣነ ምስዓዓም ክፈቱ ማለት እየ። ምስዓዓም ዝፈቱ ሰብ ኣሎ፣ ዝጸልእ ሰብ ኣሎ። ምስዓዓም ብፍላይ እቲ ዓይንኻ ኣዕጽዩ ንመላእ ጠፈር ኣብ ዙርያ ኣፍካ ኣዕቁር ኣቢሉ ዘዳህስስ ኣሰዓዕማ። ጸጸኒሕካ ዘጣምት፣ ዓይኒ ንዓይኒ ዘናብብ፣ ታሕጓስ ዘዝንብ፣ ከም ረጋቢት ዘታኾብስ፣ ከም ረጋቢት እወ ዘታኹብ፣ ዘታኹስ፣ ዘታኹብ ሳሕቲ ምንኽኻስ እዚ ዓይነቱ ዘለዎ ቀመም ፈይ ዘብል ኣሰዓዕማ፣ ኣሰዓዕማ ብሰሰዓዕምኡ፣ ምስናይ ስንእንኡ ስውንውኑ ፍቕሪ ዘዕዝዝ ተዘካሪ ኩነት ዝፈጥር ችላዋእ። ኣነ ኣብ ከምዚ ዓይነት መርመም ዝኾነ ስነ ስዕመት ምስ መፈናጭሕተይ እናተፈንጫሕና እንከለና ኣብ መንጎ ኣላርም ጢጥ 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 ኢላ ስዕመትና ኣቋረጸቶ። ሜሳ ኢልና ሽው ኢልና ናብቲ ኣንፈት ተኸድናስ ለከ ንኹሉ ዘረስዕ ስዕመት ኢና ሰጢምና ጸኒሕና። ጸብሕና ሓሪሩ። ብድሕሪኡ ዝጠፍእ ኣጥፊእና ናብ ምስዓም ክንምለስ ከለና፣ ኣበይና እሞ በጺሕና ነርና ምስ በለኒ፣ ኣነ እኳ ኣብ ጥቓ ማይ ጃሕጃሕ እየ ነይረ መለስኩሉ። ናብታ ኩነት ከዓ መለሰኒ። ሽዑ ኣይጸናሕኩን። ድሕሪ ትንክፍ ትንክፍ ዝሕው። እዊ፣ ሽዑ እንድያ ደኣ እታ ስዕመት ትቕድማ ንዝሕወት እትብል ጥቕሰይ እውን ዝተወልደት። ኣብ እዝኑ ድማ ሕሹኽ ኢለዮ። ንምስጋና። ምስጋና ኣኺሉ ተርፎ እምበረይ። ምስጋና ጥራይ ከምዚ ዓይነት ስዕመትን ከምዚ ዓይነት ጽሕፈትን ኣዝሕው ኣፈንጭሕ ከብል ንዝገበረ ኣይመስለኩምን ሰንቤታውያን? ናብ ካልእ ደኣ ክሓልፍ። ሰባት ቅድሚ ምጽሓፍ ምስዓዓም ወይ ከዓ ኪስ ኣብ ዘመነ እምኒ እኒ ሕምባሻ ከሎ እምኒ ኣትሒዞም ከም ዝተኣታተዎ ይንገር። ምስዓዓም እታ ፊደል ኤክስ እትብል እውን ካብኣ ከም ዝረዓመት ይግመት። ሰብ ኣብ ህይወቱ ንምስዓዓም ክልተ ሰሙን የወፊ። ምስዓዓም ንዕድመ የንውሕ እዩ። ሰብኣይን ሰበይትን እውን ሕድሕድ ባክተርያ ከም ዝለማመዱ ይገብሮም እሞ ማለት ኣብ ምክልኻል ሕማማት ከም ዝብልጽጉ ይገብር። ኣብ ግዜ ስዕመት ዝምንጩ ምራቕ ድማ ንድልዳለ ኣስናን ሓጋዚ ምዃኑ ተመራመርቲ ይሕብሩ። ግን ንጠንቀቕ፣ ስጡም ስዕመት ምስ ቀዋሚ መጻምድኻ ጥራይ እዩ ዝካየድ፣ ምኽንያቱ ተመሓላለፍቲ ሕማማት ንምውጋድ። ናብ ካልእ ሓልፍ ኣለኹ። ከንፈር ዝተፈላለየ ኣሰር ኣለዎ ካብ መጻብዕትና። እቲ ዝነውሐ ናይ ምስዕዓም እዋን ወዲ ሰብ ካብ 3 ደቓይቕን 32 ካልኢትን ኣይሓልፍን። ናይ ርግቢት 12 ካልኢት ጥራይ ክኸውን እንከሎ፣ ናይ ፓሮት ድማ 2 ደቓይቕን 12 ካልኢትን ይበጽሕ። ካልእ 6 ሰነ ዓለም ለኻዊ መዓልቲ ምስዕዓም ወይ ከኣ ኪሲንግ ደይ እዩ። ሽዑ እሞ ተሰዓዒምና ዶ ወይስ ናይ መረብ እስቲፋኖስ ስዕመት ክንርእን ክንዛረብን ግዜና ኣሕሊፍናዮ? ስዕመት ንጭዋዳታትን ንህዋሳትን ገጽ ስለ ዘነቓቕሕ ናይ ገጽ ጂምናዝየም እውን እዩ። ኣብ ሕጊ ኣርካና ናይ ኢንድያና ሰብኣይ ምስ ጭሕሙ እንከሎ ኣይሰዓዓምን እዩ። ከምኡ እውን ንሰበይቱ ደቂሳ እንከላ ኣይስዕማን። ሰንበት ምስዕዓም እውን ክልኩል እዩ ኣብ ሕጎም። ብሰንበትናስ ኣይምጹና ምሽ ሰንበታውያን? መቸም ናይ ስዕመት ነገር ተሰዓዒምካ እምበር ጽሒፍካ ዝውዳእ ኣይኮነን። ቅድሚ እባ እዛ ዘ ኪስ እትብል ብቐባኣይ ጉስታፍ ካብ ወዲ ኦስትርያ ኣብ ርእሲ ከተማ ቪየና ኣዝያ ዝተፈለጠትን መላእ ዓለም እውን ዝዓዘዘትን ስእሊ እያ። እዛ ቅብኢ ኣብ ዊኪፔድያ ካብ ዘለዋ ቅብኣታት ናይ ኤውሮፓዊ ወርቃዊ ዘመን ዘንጸባረቐ ሳእል ሓንቲ እያ። ብዘይካኣ ብስዕመት ወይ ዘ ኪስ ዝበሃል ሓያሎ ስነ ጥበባዊ ስርሓት ኣብ ኢንሳይክሎፔድያ ተመዝጊቦም ይርከቡ። ኣብ ዓድና ኸ መዓት ኣለውና፣ ንዓና ጥራይ ከማን ምሽ? ንኣብነት እታ ናይ ማይ ባቑሜ ከይሓምያ ኩለን ሰዓመን፣ ኣብ ማይ ባቑሜ ከይሓምያ ኩለን ሰዓመን እትብልን ካልእ እውን ደዳዳዳዳዳ ደዳዳዳዳ ገለ ዘላታ ዜማ ሸኾና ብታየ፣ ሸኾና ብታይ፣ ሸኾና ብታየ፣ ሸኾና ብታይ፣ ሓንሳ ሰዓመኒ መቐነይተይ፣ መቐነይተይ እውን ይበሃል እዩ። ካብኡ ሓሊፍና ከዓ ሎሚ ሎሚ 50 ሰዓመኒ፣ ሰዓመኒ፣ 100 ወስኽሉ ከማን በፂሕና። ኣብ ናይ ተኸስተ ሰለሙን ደርፊ ድያ ሓቀይ ከምዚ ትብል ደላቶ? ብዒንተይ፣ ብዒንተይ ጠሚተዮ ምስ ሰሓበኒ፣ በእዛነይ፣ በእዛነይ ሰሚዐዮ ምስ መሰጠኒ፣ በፍንጫይ፣ በፍንጫይ ሸቲተዮ ምስ ቀደወኒ፣ በእዳወይ፣ በእዳወይ ዳሲሰዮ ምስ ለምለመኒ፣ ብመልሓሰይ፣ ብመልሓሰይ ጥዒመዮ ምስ ማቀረኒ። ሽዑ እንድዩ፣ ሽዑ እንድዩ ፍቕሪ ዝሓዘኒ፣ ፍቕሪ ዝሓዘኒ፣ ህዋሳተይ ኩለን ደደደን ኢሉ ቅጽል። እሞ ሰንበታውያን ሰናይ ናይ ስዕመት ምቹእ እዋንን እናተመነኹ ዝሰናበተኩም ሓብትኹም ሳባ ኪዳነ። 12 ሰንበት ማለት ሰነ 12 2022 ካብ ፓሪስ እየ። ሰናዩ።